ሰላም ሰላም፣ ከመይ ትጸንሑ ክቡራትን ፍትዋትን ተኸታተልቲ መኣዲ ሓፈሻዊ ፍልጠት? ኣብ ናይ ሎማዓንቲ ምድላውና ሕቶታት ምስ መልስታቶም ብዝብል መደብ 10 ሕቶታት ናብኹም ክነብል ኢና። እዞም ሕቶታት እዚኦም መልስታቶም ተዳልዮም ኣለዉ። እቶም መልስን ሕቶታትን ብምምልካት ሓፈሻዊ ፍልጠትና ሓፍ ነብለሉ መንገዲ እዩ። ሎማዓንቲ 10 ሕቶታት ኣለዉ። ሕቶ ቁፅሪ 1፣ ኣፍሪካ ብስፍሓትን ብበዝሒ ህዝብን ኣብ መበል ክንደይ ብርኪ ትርከብ? ኣፍሪካ ብስፍሓትን ብበዝሒ ህዝብን ኣብ መበል ክንደይ ብርኪ ትርከብ? መልሲ፣ ኣብ መበል ካልኣይ ብርኪ ትርከብ፣ ካብ ኤዥያ ብምቕጻል። ሕቶ ቁፅሪ 2፣ ንኣፍሪቃ ዘዋስንዋ ማያዊ ኣካላት መነመን እዮም? ንኣፍሪቃ ዘዋስንዋ ማያዊ ኣካላት መነመን እዮም? ኣፍሪካ ብሰሜን ብሜዲትራንያን ባሕሪ፣ ብምዕራብ ብኣትላንቲክ ውቅያኖስ፣ ብሰሜን ምብራቕ ድማ ብህንዲ ውቅያኖስ ትዋሰን። ኣፍሪካ ብሰለስተ ማያዊ ኣካላት ትዋሰን፣ ሜዲትራንያን፣ ኣትላንቲክ እና ህንዲ ውቅያኖስ። ሕቶ ቁፅሪ 3፣ ኣብ ኣፍሪካ እቲ ዝነውሐ ጎቦ ወይ ድማ እምባ እንታይ ይበሃል? ኣበይ ሃገር ይርከብ? ቁመቱ ክንደይ ይኸውን? እቲ ዝዓበየ ጎቦ ኣብ ኣፍሪካ መን ይበሃል? ኣበይ ይርከብ? ቁመቱ ኸ? መልሲ፣ ኪሊማንጃሮ ይበሃል። 5895 ሜትር ንውሓት እንትህልዎ ኣብ ሃገረ ታንዛንያ ይርከብ። ሕቶ ቁፅሪ 4፣ ትሕቲ ጸፊሕ ባሕሪ ዝዓሞቐ ቃላይ ዳሽ ይበሃል ወይ ድማ መን ይበሃል? ኣበይ ይርከብ? መልሲ፣ ቃላይ ኣሳል ይበሃል። እዚ ቃላይ ኣብ ሃገረ ጅቡቲ ድማ ይርከብ። ቃላይ ኣሳል ይበሃል፣ ኣብ ሃገረ ጅቡቲ ይርከብ። ሕቶ ቁፅሪ 5፣ እታ ዝዓበየት ሃገር ካብ ኣፍሪካ መን ትበሃል? እታ ዝዓበየት ሃገር ካብ ኣፍሪካ መን ትበሃል? መልሲ ቁፅሪ 5፣ ኣልጀርያ ትበሃል ወይ ድማ ሃገር ኣልጀርያ። ሕቶ ቁፅሪ 6፣ ካብ ኣፍሪካ ዝነኣሸት ሃገር መን ትበሃል? ካብ ኣፍሪካ ዝነኣሸት ሃገር መን ትበሃል? መልሲ ቁፅሪ 6፣ ሲሸልስ ትበሃል። ሲሸልስ። ሕቶ ቁፅሪ 7፣ ካብ ኣፍሪካ ብዙሕ ህዝቢ ዝርከባ ሃገር መን ትበሃል? ካብ ኣፍሪካ ብዙሕ ህዝቢ ዝርከባ መን ትበሃል? መልሲ፣ ሃገረ ናይጄርያ። መልሲ፣ ሃገረ ናይጄርያ። ሕቶ ቁፅሪ 8፣ እቲ ዝዓበየ ቃላይ ካብ ኣፍሪካ መን ይበሃል? እቲ ዝዓበየ ቃላይ ካብ ኣፍሪካ መን ይበሃል? መልሲ፣ ቃላይ ቪክቶርያ ይበሃል። ቃላይ ቪክቶርያ። ሕቶ ቁፅሪ 9፣ ዝነውሐ ሩባ ካብ ኣፍሪካን ካብ ዓለምን መን ይበሃል? መልሲ፣ ሩባ ናይል ይበሃል። ሩባ ናይል ካብ ዓለምን ካብ ኣፍሪካን እቲ ዝነውሐ ሩባ እዩ። ሕቶ ቁፅሪ 10፣ ኣብ ኣፍሪካ ልዕሊ ክንደይ ቋንቋታት ይዝረቡ? መልሲ፣ ልዕሊ 1000 ቋንቋታት ይዝረቡ። ልዕሊ 1000። ናይ ሎማዓንቲ ሕቶታት ምስ መልስታቶም እዚኦም ይመስሉ ነይሮም። ኣብ ቀጻላይ ምድላውና ብኻልኦት 10 ሕቶታት ናባኹም ክነብል ኢና። ሳብስክራይብ ናይ ኩሉ ግዜ ተሳትፎኦም ይኹን። ቻው ቻው።